سلام تخططت القناة لما أنتي شرابيل بزول تسيمت نايجبن فيلم حزنا لكم متينا لنا كسب نايز فيلم ودعتها سنة صانحت الفيلم شون استبع على سبناري نايز جمر قالوا نسلست معلتات متفاس عيبو أب عبيد أجم زلو يزمسل زركبلو أم مكسيكون تخون أب حدنا يمكن تسجنا بوتا نادليا ينير خنياتون كم تحبريتان تخينو نايقالو ماكينة أبت بوتا كركب سلزغيليو ኣብ ዝተፈላለዩ ቦታታት ነቲ ማኪና ድሕሪ ምድላዩ ግን ኣብ መወዳእታ ነቲ ናይ ጓሉ ማኪና ይረኽቦ ተኾነ እውን ግን ኣብቲ ውሽጢ ካብ ናይ መሓዝታ ኣቑሑት ወፃኢ ካልእ መረዳእታ ክረክብ ኣይከኣለን ካብኡ ድማ ሻውን ነቶም ኣብኡ ዝነበሩ ፖሊሳት እዚ ሓበሬታ ይዛረቦም እንተኾነ እውን ግን ንዓኣቶም ሒዛው ዝመፀሉ ሰዓት እቲ ማኪና ኣብቲ ዝነበረ ይጸንሐን ሄክተር ሞንታንያ ዝተባህለ ፖሊስ እውን ሻውን ይሕስኾም ዘሎ ብምጥርጣር ንዕኡ ክሓቶ ይጅምር በዚ መልክዕ ተቐፂሉ ድማ ካልእ ፀገም ኣብ ልዕሊኡ ክፈጥር ስለ ዝኽእል ካብቲ ቦታ ክኸይድ ከም ዘለዎ ሄክተር ይዛረቦ ካብኡም ብምቕጻል ኣብ ጥቓ ቴክሳስ ዝርከብ ደንበር ናብ ዝነበረ ሓደ ገዛ ይኸይድ እዚ ገዛ እውን ቤተሰቡ ሓንሳብ ዝነብሩሉ ገዛ እንትኾን እቲ ዓባይ ጓል ድማ ከይዳ ትቕበሎ ቤተሰቡ እውን ንሓብሓበ ስለ ዘይነበረ በቲ ነገር ዝተቆጥዐት እያ ትመስል በዓልቲ ገዝኡ ሱዛን እውን ንዕኡ ክትህድእ ትፍትን እንተኾነ ግን ሻውን በታ ዝጠፍአት ጓሉ ምኽንያት ኣብ ዓብዪ ሕርቃን ይኣትዩ ወላ እኳ ማኪና እንተረኸቦ ንሳብ ዘይምህለዋ ግን ብጣዕሚ ይቁጣዕ ኣብ ቀጻሊ መዓልቲ ካልእ ስጉም ተቕድሚ ምውሳዱ ግን መሓዝኡ ማክሲ መጽእ እሞ ይረኽቦ ንሱ እውን ኣብቲ ቅድሚ ሕጂ ወታደር ኣብ ዝነበሩሉ ሰዓት ኣብ ጎኑ ኮይኑ ዝሰርሕ መሓዝኡ እዩ ነይሩ በቲ ዕላሎ መሰረት እውን ሻውን ኣብቲ ናይ ውትድርና ዝነበረሉ ሰዓት ኮነሬል ከም ዝነበረ ይዝርድአና ዝተፈላለየ ተልእኾ ተዋሂብዎም እውን ኣብ ቅድሚ ሕጂ ብጽቡቕ ኩነታት ከም ዝተዋጽእዎ የርእየና ናይ ሻውን ጓሉ ምጥፋእ ኣስዒቡ ማክስ ሓቢርዎ ብምድላይ ንዕኡ ክሕግዞ ከም ዝኽእል ይዛረብ ኮይኑ ግን ሻውን ማክስ ዝኸደሉ ዝነበረ መንገዲ ይፈልጦ ስለ ዝኾነ ንሃቱ ናይ ሓገዝ ድጋፍ ኢድ ክቕበሎ ድሌቱ ኣይነበረን ወላ እኳ እናመላለሰ እንተተሓቶ ሻውን ግን ሓሳቡ ክቕበሎ ኣይከኣለን ብንሃቱ መንገዲ እውን ንጓሉ ደልዩ ክረኽባ ከም ዝኽእል ይዛረቦ ናብቶም ናይ ፖሊሳት ቢሮ ኣብ ዝኸደሉ ሰዓት ግን ሻውን ነታ ናይ ጓሉ መሓዝኣ ኣቦ ኣብቲ ቦታ ይረኽቦ እዚ እውን ዘርእየና ጓሉ ንብሕታ ዘይኮነት ዝጠፍአትስ ምስ መሓዝኣ እያ ማለት እዩ ሻውን ድማ ዝነበረ ኩሉ መረዳእታ ዘርዚሩ ይዛረብ ከም ናቱ ጥርጣረ እውን ተኾይኑ ክልተ ሜክሲካውያን ፖሊሳት ንዓኣ ኣብ ምዕጋት ተሳትፎ ከም ዝነበሮም ዘርኢ መረዳእታ ከም ዘለዎ ይዛረብ ሻውን እውን ኣብ ሃገሩ ሜክሲኮ ከም ናይ ድሕነት ኣባል ኮይኑ እናሰርሐ ስለ ዝርከብ ኣብታ ሃገር ውሽጢ ንዝርከቡ ዝተፈላለዩ ካብ ሕጊ ወፃኢ ዝኾኑን ናይ ቁማር ገዛውትን ወሲኹን ኩሎም ዓይነታት ኣብ ምጥፋእ ስራሕ ተዋፊሩ እዩ ኮይኑ ግን ነዚኦም ኩሎም ቢዝነሳት ዝመርሕ ዝነበረ ዓብዪ ናይ በደንዘ ዝሓሽሽ መዘዋወሪ ቪክተር እዩ ዝነበረ ሻውን ድማ ብዛዕባኡ ብግቡእ ድሕሪ ምጽንዑ ግን ነገራት ኩሎም እናተሓላለኹ ይመፁ ቪክተር እውን ካብ ተፈለጥትን ሓያላትን ካብ ዝበሃሉ ኣብ ሜክሲኮ ውሽጢ ዝርከቡ ናይ ጋንግስተራት መራሒ ማእኸል እቲ ሓደ እዩ ነይሩ እቲ መማኸሪኦም ድማ ከም ሓሳቡ እንተኾይኑ እተን ደቆም ብናይ ቪክተር ሰባት ተዓጊተን ክኾና ስለ ዝኽእላ ምስኡ ናብ ፍልሚያ ምእታው ድማ ብጣዕሚ ዓብዪ ነገር ምዃኑ ይዛረብ ነዚ ስዒቡ ድማ ሻውን ናብ ሙሉእ ቀልቡ ብምምላስ ነዚ ኩነታት ውድቂ ንክገብሮን ነቶም ዝተረፉ ናይ ቤተሰቡ ኣባላት ብስነ ስርዓት ንክሕልዎም ይዛረቦ ተዘይኮይኑ ግን ዘብፅሐሉ ጉድኣት ዓብዪ ክኸውን ከም ዝኽእል ይነግሮ ኮይኑ ግን እዚ ዝተዛረቦ ነገር ሻውን ጓሉ ንምድላይ ካብቲ ዝነበሮ ስምዒት ብጣዕሚ ክውስኽ ይገይርዎ እቲ ካውንስል ድማ ቪክተር ካብ ዝሰርሖም ስራሕቲ ማእኸል ንደቂ ሰባት ብዘሰቅቕ ዓይነት መቕታልን ንናይ ፖሊሳት ኣባላት እኳ ከይተረፈ እናቐተሎም እዩ ነይሩ ኢሉ እውን 400 ዝኣክል ናይ ሜክሲኮ መንነት ዝነበሮም ሰባት ብናሃቱ ሰባት ጠፊኦም እዮም ዝርከቡ እዚ ኩሉ ነገር ዝሰርሕ ዝነበረ እውን ብናይ ቪክተር ኣባላት ስለ ዝኾነ ነዚ ፀገም ምጉናፍ ድማ ከቢድ እዩ ዝገብሮ ነዚ ኩነታት እውን ብዝተፈላለዩ ናይ ሕብረተሰብ ሚድያ ከም ዜና መልክዕ ናብ ሕብረተሰብ ይቐርብ ኢሉ እውን ሻውን ምስ በዓልቲ ገዝኡ ኣብ መወዳእታ ኣብ ናይ ቴሌቪዥን ሳተላይት ቃሎም ንክህቡ ይሕተቱ በዓልቲ ገዝኡ ኣብቲ በኸይሉ ሰዓት ድማ ሻውን ጓሉ ከም ዝረኽባ ብምዝራብ ንበዓልቲ ገዝኡ ሓቦ ይስነቓ ብናይ ቪክተር ኣባላት ዝምርሑ ሰባት እውን ንኩሎም ዋላ ቀቲሉ እንተኾነ ንጓሉ ናይ ምትራፍ ዓብዪ ሓሳብ እዩ ነይርዎ ቪክተር ብኻልእ መልክዑ ኣብ ገዝኡ ኮፍ ኢሉ ነቲ ዜና ይዕዘቦ ዓጊቱ እውን ካብ ዘምፀአን ደቂ ኣንስትዮ ማእኸል እታ ሓንቲ ናይ ኮነሬል ጓሉ ምዃና ተዓዚቡ ናብ ዓብዪ ቁጣዕ ዝኣተወ ይመስል እዚ እውን ክሳብ ሕጂ ንዝሃነፆ ቢዝነስ ናብ ዓብዪ ሓደጋ ውሽጢ ክእቱ ከም ዝኽእል ብምሕሳብ እውን ይፈሪሑ ኢሉ እውን ድማ ሻውን ጓሉ ንምድላይ ኢሉ ዝመፅእ እንድሕር ደኣ ኮይኑ እዚ ነገር ዓብዪ ፀገም ዘስዕብ እዩ ዝኸውን ስለዚ ከይቀደሞ ንክቕድሞ ክብል ቪክተር ብቁልጡፍ ምስኡ ምትሕሓዝ ንዝነበሮም ሰባት እቶም ናይ ሜክሲኮ ዜጋ ዝነበሮም ፖሊሳት ንክመፁ ይገብር ነቲ ቢዝነስ እውን ከተዓናቕፉ ዝገበረሉ ብናሃቶም ምኽንያት ምዃኑ ተዛሪቡ ነቲ ጥፍኣቶም ክኸፍልሉ ይፀውዕዎም ከም ዘርእየና ሄክተር ሞንታንያን ምስኡ ሓቢርዎን ዝነበረ ፖሊስን ቅድሚ ሕጂ ንሻውን ይረኽብዎ እኳ እንተነበሩ ኮይኑ ግና ኣብቲ ናይ ጓሉ ምዕጋት ስራሕ ቀንዲ ዝተተሓባበሩ ሰባት እዮም ነይሮም ቪክተር እውን እታ ዘምፀእዋ ጓል ንሱ ዝበሎም ዓይነት ጓል ብዘይምዃናን እዚ እውን ነቲ ቢዝነስ ናብ ሓደጋ ዘእቱ ስለ ዝነበረ እቲ ዝፈጠረሉ ቁጣዕ ኩሉ ይዛረቦም
ብዙሕ ግዜ ከየባኸነ ድማ ናሃቶ ኣባልነት ሓደ ፖሊስ ይቐትሎ። እቲ ዝተረፈ ፖሊስ ግን ቪክተር ኣትሪፉ ንሻውን መሓዝ ክሕግዞ ይዛረቦ። በዚ መንገዲ እውን ሻውን ናብ ቪክተር ንምምጻእ ሓሳብ ነይርዎ እዩ። ካብኡ ድማ ንሓዉ ካርሎስ እቲ ተልእኾ ሂቦ። እዚ እውን ሓያሎ ዝተባሃሉ ቀንጸልቲ ሰባት ንኽእክቦምን ናብቲ ናይ ሻውን ቤተሰብ ናብ ዝርከብሉ ቴክሳስ ንኽሰዶምን ኢሉ እውን ሙሉእ ቤተሰቡ ንኽቕተሉን ተልእኾ ሂቦ። በዚ መንገዲ እውን ኣብኡ ዘለዉ ሰባት ኩሎም ዘለዎም ሓይልን ክንደይ ዝኣክል እውን ጨካናት ከም ዝኾኑን ነቲ ህዝቢ ኩሉ ክገልጽሉ ከም ዝኽእሉ ይዛረብ። ካብ ሕጂ ንድሓር ዝሰርሖ ስራሕቲ እውን ኣብ ዓበይቲ ሚድያ ንኽዝርጋሕ ድሌት ነይርዎ እዩ። ምክንያቱ እውን በዚ መንገዲ ምስ ብዙሓት ሰባት ዓብዪ ክብሪ ክረክብ ይኽእል እዩ። ንሳቶም እውን ፖሊሳትን ሲቪል ሰብን ካልኦት ዝተረፉ ቀናቐንቲ ሰባት እዩ ነይሩ። ኣብ ቀጻሊ ካርሎስ ምስ ኣባላቱ ናብ ቴክሳስ የምርሑ። ሻውን ብኻልእ ገጽ ኣብ ናይ ዓርሱ ናይ ሕርሻ መሬት ውሽጢ ስርሑ እናሰርሐ እዩ ዝርከብ። መሳርሒ ሽጉጥ ብምሓዝ ድማ ናይ ጫካ እንስሳት ካብቲ ቦታ የጥፍኦም። ኮይኑ ግን ናይ ቪክተር ሰባት ናብቲ ቦታ ይመጹ ምህላዎም ኣይፈለጠን። ብሃንደበት ግን ናይተን መኻይን ድምጺ ካብ ርሑቕ ይሰምዕ። ካብኡውን ብቕልጡፍ ናብ ገዛ ውሽጢ ብምእታው ዝመጽሉ ዘሎ ቦታ ናብኡ ምዃኑ ብምሕሳብ በዓልቲ ገዝኡን ጓሉን ናብቲ ላዕለዋይ ገዛ ከይደን ክሕባእ ይነግረን። ካርሎስ ምስ ኣባላቱ ልክዕ ኣብቲ ቦታ ምስ በጽሑ ናብቲ ገዝኡ ምትኳስ ይጅምሩ። ኢሉ እውን በቲ ናይ ተኩሲ ድምጺ ኣብኡ ዝነበሩ ጎረቤት ስለ ዝሰምዑ ብቕልጡፍ ኣብቲ ከባቢ ናብ ዝርከብ ፖሊስ ይድውሉ። እቲ ፖሊስ እውን ክበልዕ እኳ ሓሲቡ እንተነበረ ኮይኑ ግን ምብላዕ ገዲፉ ብቕልጡፍ ናብቲ ዝተሓበረ ቦታ ይምርሕ። ሻውን ዋላ እኳ ክንዲ ዝኣክል ክእለት ዝነበረ ሰብ እንተነበረ እቶም ዝመፁ ሰባት ግን ብጣዕሚ ብዙሓት ስለ ዝነበሩ ንዕኡ ጥሒሶም ናብቲ ዝነበሮ ገዛ ውሽጢ ይኣትዉ። ኮይኑ ግን ሻውን ካልእ ሓሳብ ስለ ዝነበሮ ኣብቲ ክሽነ ውሽጢ ብዝነበሩ ኣቑሑት ብምስብባር እቶም ሰባት ክፈርሑ ይገብር። ካርሎስ እውን እቶም ኣባላት ናብ ውሽጢ ንኽኣትዉ ድሕሪ ምግባሩ ኣብ ናይ ሻውን ተንኮል ውሽጢ ክጽመዱ ይገብር። ብኻልእ ገጹ ንሻውን ግን ጽቡቕ ዕድል ስለ ዝነበረ ናብቲ ገዛ ዝኣተዉ ኩሎም ሓደ ብሓደ ካብቲ ዝነበሩ ቦታ ኮይኑ ይቐትሎም። ነዚ ሓሳብ ብምጥቃም ሻውን ንብዙሓት ናይ ካርሎስ ኣባላት በብሓደ መቕታሉ ይቐጽል። ኣብ ላዕሊ ምስ በጽሐ ግን ሻውን ንበዓልቲ ገዝኡን ጓሉን በቲ መስኮት ተጠቂመን ንከሃድማ ይገብረን። እዚ ከምዚ ኢሉ እንከሎ ካርሎስ ንሄክተር ሞንታንያ ናብቲ ላዕለዋይ ገዛ ንከምርሕ ይእዝዞ። እዚ ግን ሻውን ብቐሊሉ ንዕኡ ንክሕዞ እዩ ዝገብር። ከም ዕድል ኮይኑ በቲ ሰዓት ናይ ሻውን ቤተሰብ ካብቲ ገዛ ይሃድማ። ልክዕ እቲ ፖሊስ ግን ኣብቲ ቦታ መብጽሖ ስዒቡ ኣብቲ ማኪና ውሽጢ ናይ ዝሞቱ ሰባት ሬሳ ይርኢ። ኢሉ እውን ብቐጻሊ ናይ ካርሎስ ሰባት ናብታ ማኪንኡ ይትክስሉ። ሻውን እውን ነዚ ዕድል ብምጥቃም እሱውን በቲ መስኮት ገይሩ ይወፅእ እሞ ምስቶም ቤተሰቡ ክሃድም ይጅምር። እቲ ፖሊስ እውን ይሞት ከም ዘሎ ዋላ እንተረኣየ ምስቶም ቤተሰቡ ንምህዳም እዩ ዝመረጸ። ዋላ እንተኾነ ካርሎስ ምስ መሳርሕቱ ናብኣቶም ምኻድ ይቐጽሉ። በዚ ምኽንያት እውን እቲ ዝተኸፍተ ጦርነት በዚ መልክዕ ዝፍጸመ ይመስልን። ኣብ ቀጻሊ ሻውን ነታ ማኪና ብሃንደበት ጠጠው የብላ። ካብኡ ድማ ናብቶም ብኒ ካርሎስ ዝነበሩሉ ማኪና ሽጉጥ ምትኳስ ይቐጽል። እዚ እውን ናይ ካርሎስ መሳርሕቱ ኣብቲ መንገዲ ንኽሞቱ ይገብር። ኣብ መወዳእታ ድማ ካርሎስ ንብሕቱ ኣብ ማእኸል ይጠርፍ። ኮይኑ ግን ኣብ መወዳእታ ንሱ እውን ከምቶም ካልኦት ይተሓዝ። ዋላ እኳ ኣብዚ ሕጂ ሰዓት ዋላ ሓንቲ ዝገብሮ ነገር እንተዘይሃለወ ካርሎስ ግን ጓል ሻውን ኣበይ ከም ዘላ ከምዘይፈልጥ ብምዝራብ ዋላ ሓንቲ ሓበሬታ ንክህቦ ፈቓዱ ኣይነበረን። ኢሉ እውን ተቖጢዑ ዝነበረ ሻውን ግን ናብ ክልቲአን ኣእዳውን ኣእጋሩን ይትክሰሉ። ካብኡ እውን እቲ ሓበሬታ ንክህቦ ብጣዕሚ የፈራርሖ። በዚ ምኽንያት እውን ዝጠቕምዎ መረዳእታታት ድሕሪ ምርካቡ ሻውን ንካርሎስ ይቐትሎ። ሻውን ኣብዚ ሰዓት ጓሉ ንምርካብ ዝተጸግዐ እዩ ዝመስል። ኮይኑ ግን ንኹሎም ቤተሰብ ብጽቡቕ ኩነታት ክሕሉ እዩ ዝግብኦ። ስለዚ እውን ድሕንነተን ንምሕላው ክብል ናብ ሓደ ቦታ ሒዝዎን ይኸይድ። ብተወሳኺ ድማ ሓገዝ ስለ ዝደሊ ኣብ መወዳእታ ናብ መሓዝኡ ማክስ ይድውል። ቅድሚ ሕጂ እውን ንክሕግዞ ሓቲትዎ ስለ ዝነበረ በቲ ናሃቶ ሓሳብ ከም ዝተሰማምዐ ይዛረቦ። ማክስ እውን ነቲ ዝሰርሕዎ ስራሕ ብምድላው ብጣዕሚ ጽቡቓት ዝበሃሉ ሽጉጣት ብምሓዝ ሻውን ናብ ዝነበረሉ ቦታ ይኸይድ። እዚ ከምዚ ኢሉ እንከሎ ቪክተር ናብ ሓዊ ካርሎስ መላሊስ ዋላ እንተደወለ ኮይኑ ግን ከልዕለሉ ስለዘይከኣለ ናብ ዓብዪ ቁጣዕ ይኣቱ። ኣብ ቀጻሊ ማክስ ምስ ሻውን ናብ ናይ ቪክተር ቦታ ኣብ ዝበጽሕሉ ሰዓት ሽጉጦም ሒዞም ናብቲ ገዛ ይኸዱ። ኣብኡ ንዝነብሩ ሓለውቲ እውን ብምቕታል ቪክተር ናብ ዝተባህለ ናይ ሜክሲኮ ጋንግስተራት ሓላፊ ይኸዱ። ሻውን ምስ ማክስ ጥራሕ ብምዃን ዓብይን ሓያልን ዝበሃል ቪክተር ንናሃቶ ኣባላትን ሙሉእ ብዝበሃል መልክዑ እናቐተልዎም እዮም ዝርከቡ። ንቪክተር ድማ ኣብ መወዳእታ ድሕሪ መሓዞም ሻውን ምስ ማክስ ብሓንሳብ ብምዃን ቪክተር ነታ ጓሉ ናብ ዝዓገተሉ ቦታ ይኸዱ። ኣብቲ ቦታ እውን ዝነበሩ ድኹማት ሓለውቲ ስለ ዝኾኑ ብቐሊሉ ንምቕታል ንሻውን ክንዲ ዝኣክል ዘጸግም ኣይነበረን። ሻውን ድማ ንጓሉ ድሕሪ ምርካቡ ክሳብ ሕጂ እናሓሰቦን እናደልዮን ዝነበረ ነገር ተሳኺዑሉ እዩ። እቶም ዝተረፉ ስራሕቲ እውን ግን ንማክስ ኣሕሊፉ ይህቦ። ማክስ ድማ እቲ ሕማቕ ዝበሃል ንሰባት ዘሳቐየሉ መንገዲ ስለ ዝነበረ ስርሑ ብምሉእ ንዕኡ ንምሃብ ዝመረጸ እዩ ዝመስል። ቪክተር ጋርዛ እውን ኣብ ሕማቕ ኩነታት እዩ ዘሎ። ኣብ ቀጻሊ መዓልቲ ማክስ ናይ ቪክተር ርእሲ ቆሪጹ ብምምጻእ ኣብቲ መንገዲ ኣስፓልት ይቐምጦ። ልክዕ ከም መፈራርሒ እውን ኣብኡ ንዝርከቡ ሰባት ኩሎም ነዚ ንኽርድኡ ከምዚ ክገብር ክኢሉ እዩ። ማክስ እውን ኣብ ቀጻሊ ጓሉ ምርካቡ ስዒቡን ቤተሰቡ እውን ኣብ ጽቡቕን ሰላምን ምህላዎም ተዓዚቡ ክሳብ ሕጂ የንውሖ ዝነበረ ጭሕሙ ብምድጻይ ድሕሪ ሕጂ ብሰላም ምስ ቤተሰቡ ንምንባር ይዳሎ። ካብ ሕማቓት ነገራት እውን ርሒቖም ካብ ሕጂ ንዳሕር ሰላማዊ ህይወት ምንባር ይቐጽሉ።
እቲ ፊልም ነዚ ይመስል ነይሩ። ሳብስክራይብ ብምግባር ናይ ቻናል ቤተሰብ ዝኾንኩም እታ ናይ ደወል ምልክት ተዘይነኽእኹማ ኩሉ ሻዕ ስራሕትና ክመፀኩም ከም ዘይኽእል ይላቦ። ስለዚ ድማ እታ ናይ ደወል ምልክት ሓንሳብ ብምንካእ ናይ ስራሕትና ተኸታተልቲ ክኾኑ ይኽእሉ እዮም። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንኣኹም።